መዓስ ምስ ሃበትና እዩ? እንታይ ሂባትኩም ከ? ገና ከይመጸስ ንዓኺ ሻቒልኪ? ኣንታ ኣብዚ ገዛ እዚ መዓት ቅሳነት ተረኺቡ ይፈልጥ። ደሓን። ጆርጆ ንወዱ ጠቕሊሉ ንዋሽንግተን ዲሲ ክሰዶ ተኽእሎ ኣሎ። ኣታ በይ እሞ ጽቡቕ ነይሩ። ዋላ ንሱ ጠቕሊሉ ተዝኸይድ ነይሩ ዛንታ ናይዚ ገዛ ኩሉ ምተቐየረ ነይሩ በቃ። ጆርጆ ኢልና ተጸበና እምበር ፍጹም ኣይቀሰናን። ወረ ናይ ምንታይ መርገም እዩ እዚ? ባባ ንስኻ ዋላ ሓንቲ መርገም የብልካን። ከም ኣቦ ክትሓዝን ግድን እዩ። ናብዚ ኩሉ ብዘይ ሕማምካ ብዘይ ፌጋቱኻ ዘብጻሕኩኻ ኸኣ ኣነ እፈልጥ እየ። ንጓልካ እኮ ንኽነባብራ ዝኽእል ሰብ ኢኻ ትብላ። ተመሊሳ ናብ ዩኒ ትብለና እንተ ደኣ ኮይና ደኣ ብቐደሙ ገዝኣ ኮፍ ዘይምበለት። እሞ ሕጂ ዲና ሓዳር ክነፍርስ? ጽባሕ ክሓልፈሎም ዶ ኣይኮነን? እንተኾይና ኢና ብዛዕባ ጸገም ጥራሕ ንዛረብ። ጓል ከተማ ኣምጺኻ ኣብ ማእከል ዓድኻ ኮፍ ኣቢልካያ፣ ሃብታም ጓል ሃብታማት ረኺብካ። እንቋዕ ጥራሕ ጓል ኣቦኻ ብሃበሎም ጓል ዓዃይ ኣይተመርዓኻ። እምበር ኩለን ዝጽብቕካ ኮይንወ። ኣቦይ ብሃበሎም፣ ዘረባ ከደካ ኣሎ። ቁስለይ ኣይትጉድኣኒ። እቲ ውሽጠይ ዘሎ ጽባቐኸ? መርሃዊት ጓልና እኮ ትሑትን ጻዕራምን ኢላ ስለ ዝመረጸቶ ኢና መርዒናያ። ንሱ ደኣ እወ፣ ጓልና ልባ ተሰሊባ እንድያ። ንሱ ግን ንፍቕራ ዘይኮነ ካባና ረብሓ ደልዩ እዩ ተመርዒዋ። ዋይ፣ ኣንታ ኸ ክፉእ እንዶ ኣይትሕሰብ። እንካ እሞ እዛ መነጽረይ ግበራ። ዋው፣ ግሬት። ከባቢኻ እንታይ ዓይነት ሕብሪ ለቢሱ ኣሎ? ሓመዳዊ ሕብሪ። ርኢኻ? ነገራት ግን ከም ቀደሞም እዮም ዘለዉ። ሓመዳዊ መነጽር ስለ ዝገበርካ ኢኻ ከባቢኻ ሓመዳዊ ኮይኑ ዝረኣየካ ዘሎ። ኣይተረድእንን። እንታይ ማለትኪ? ሰለማዊ፣ ኣረኣእያኻ እዩ ተቐይሩ እምበር፣ ኣነስ ከም ቀደመይ እየ ዘለኹ እብለካ። ሰላም። ዘውዱ ዶ ትኾኒ? እወ። ሓንሳብ ደልየኪ። ደሓን ደሓን። ደሓን። ሰላም። ንዓኺ ድዮም ዘውዱ ዝብሉኺ? ይህ መርዓት ዓድና። ደሓን ዲኺ? እንታይ? እንታይ ማለትኪ እዩ? ዋላ ንመርዓት መርዓት ስለ ትብላ እየ። ንስኺ ጓል ሄዋን ኢኺ። ስለምንታይ ኢኺ ንደቂ ተባዕትዮ እሞ ኸኣ ሰብ ኪዳን ሓዳሮም ከይገብሩ ኣብ ዱካን ክዘዘው ኣቢልክዮም ትውዕሊ ዘለኽስ እንታይ ክትረኽቢ ኢኺ? ስምዕኒ፣ ንስኺ ጋሻ እንዲኺ፣ ህድእ በሊ። ኣይትተሃወኺ ሕራይ። ዶ ኣይምሰልኪ። ነዛ ዓዲ ጽቡቕ ገይረ እየ ዝፈልጦ ክትፈልጢ፣ እሞ ኸኣ ከም ጻዕዳ ኢደይ። ዋ፣ ኣቲ ንዓይ ደኣ እንታይ ኢኺ ትፈልጥለይ? መርዓት እንዲኺ፣ ክበሪ። ኣይኮነን ከኣ ክትድፈሪ ኢኺ። ትም በሊ። ካብ ነጋሲ ርሓቒ። በዓል ሓዳር እዩ። መስተ ሓዳርና ኸኣ ከውርደኪ ሕራይ። ዋይ፣ በዚ ዘይረኽቦ ዘይብሉ። ተሽኳዕ። ስማዕ እንዶ። ባባ ደኣ ምሳይ ስራሕ ጀምር እንዲ ኢሉኒ። ጅምሪ ትኽእል እንዲኺ። መርዓ ስለ ዝኾንኩ እምበር ናብ ንቡር ስራሕ ምምላስ ክተርፍ እዩ። ናብቲ እንዳ ዕምባባ? ናብኡ ደኣ ከመይ ገይረ ስራሕ ክጅምር? እሱ ናይ ስድራኻ እዩ። ሕጂ ግን ንዓይን ንዓኻን ክሰርሕ ዘለኒ መስለኒ። ምስ ኣቦ ክሰርሕ ኢኻ። ንመን ኢልኪ ዶ ክትሰርሒ? ክሳብ ዝኾነ ዝኸውን ሕግዞ። ደሞዝ ኣለዎ ዶ? ካብ ኣቦይስ ደሞዝ ክቕበል? ተጸሊልካ ዲኻ? ማራ ኸኣ እምበር ጽልእ። ምስ ኣቦኺ ብዘይ ደሞዝ ትሰርሒ እንተኾይንኪ፣ ኣብቲ እንዳ ዕምባባ ኸኣ ብዘይ ደሞዝ ስርሒ። መዓል እዩ ዘድልየኪ። ኦ፣ ሰበብ። ሰበብ ኣይኮነን ሰገብ። እቲ ኣቦኽስ መርዓት ምዃኑ ዘንጊዑስ ከመይ ቢሉ ምሳኺ ክማኸር? እንታይ ዓይነት ንዕቐት፣ እንታይ ዓይነት ድፍረት እዩ እዚ? ድፍረት ናትካ እዩ። ነቲ ኣቦይስ ኣቦ ክትብል፣ እንተኾነ ብስሙ ምጸዋዕካዮ። ካብኡ ተረፈ ግን ኣቦይ ዘንጥለለይ ሕራይ። ንዕሞ ርእሲ ምሳት። ኣንደስ ብዘይ ናተይ ፍቓድሲ ምሳይ ስራሕ ጀምርስ ከመይ ቢሉ ይብለኪ? እንታይ ፍቓድ ኣድልይዎ እዩ እሞ እዚ? ኣብ ቤት ትምህርቲ ዘለኹ ተምሃሪት ድያ? ኣቲ ዘረባ ከደክ ኣሎ። ዘረባ ዝኸደካ ዘሎ ንዓኻ እዩ። ኣብቲ እንዳ ዕምባባ ኸኣ ሎሚ ይሰርሕ፣ ጽባሕ ይሰርሕ። ብስምካ ተጌርካዮ ግን ክሰርሕ እየ። ዋኪ ሓረነት እንዳ ድኳን ናይ ገዛኹም ከኣ ብሽምኩም እሞ ቀይረ፣ ሽዑ ክልቴና ኣብኡ ንሰርሕ። እንታይ ትብል ኣለኻ? ኣይታወኽ ባታ። ሄሎ። ስማዕ እንዶ ነጋሲ። እንታይ ኾንኪ? ንመርሃዊት እንታይ ኢኻ ኢልካያ ብዛዕባይ? መርሃዊት መላዓልትኺ ኣይኮነትን። ምስ መርሃዊት ክትዛረቢ መሰል የብልክን። ደሓን ሓንሳብ እሞ ስምዓኒ ክነግረካ፣ ኣዛርበኒ ቅድም። እንታይ ከዛርበኪ? ደሓን ዲኹም ዓውዓው ትብሉ? ደሓን ርግኣት ሓፍተይ። ደሓን ዘሎ ሰብ ደኣ ዓው ይብል እዩ። እንታይ ኢኹም ኮንኩም ወደይ? ደሓን ኣይኮንናን ርግኣት። ሰገን፣ ክንዘራረብ ዓው ዓው ንብል ኣይንኽእልን ኢና። ደሓን ጓለይ ርግኣት። ምናልባት ዘጓናፍጥ ነገር ተረኺቡ ከይከውን ኢለ እየ። እሂ ሰገን። እንድዒ ሓውኺ ነዚ ሓዳር ናብ ምልኪ ቀይሮ ኣሎ። ሎምስ ገሪምኒ እኮ፣ ትፈልጦ ተዓገስ ዲኻ ኸ? ኣቲ፣ ስነ ስርዓት እስከ ግበሪ። ርግኣት ነዛ ዝመጻኻ እሞ ተመለሲ። እስኺ ኸኣ ህድእ በሊ ሕራይ፣ ተዘይኮነ ናብ ካልእ ነገር ክንኣቱ ኢና። ግርም እባ ዝበልካ ምስ በልካ ናብ ካልእ ነገር ክንኣቱ ኢና። ኣነ መንጎኹም ክኣቱ ኣይደልን እየ። ቆይቋኹም ከኣ ክሰምዕ ኣይደልን እየ። ተዳሂመ እኮ። መርሃዊት፣ እንታይ ትኾኒ ኣለኺ? እንታይ ኮይነ? ንዘውዲ እንታይ ክትብልያ ጸኒሕኺ? ኣሃ፣ እምበኣር ደዊላትልካ ጸኒሓ። መርሃዊት! ሓደ ጎንበስ ሓወይ፣ ደጊም እዛ ገዛሲ ክትመውቕ እያ። መላእቱኻ የርእየና ፈጣሪ። ኣሜን፣ ኣሜን፣ ኣሜን። እንታይ ድዩ መስለካ? ኣብዛ ጎደቦና ዘላ ዓዲ ብሃቦሎም ዝበሃል ሰብኣይ ኣሎ። ሓደ ቆልዓ ዝወለደት ጎርዞ ከም ዘላቶ ኸኣ ፈሊጥና ኣለና። ሓደ ቆልዓ ዝወለደት? እወ። እሞ ኸኣ ጎርዞ? እወ። ሰብኣያ ደኣ ብምንታይ ሞይትዋ ወደይ? ሰብኣያስ ኣይመታን። ብፍትሕ እያ ተፈላልያ። ብፍትሕ? እወ። ናይ መን እዩ ደኣ እቲ ጸገም? ናቱ ድዩ ናታ? ጸገምሲ ኣጻሪና ክንነግረካ ኢና። እወ፣ ጽቡቕ ጌርኩም ደኣ ኣጣይቕ ኣቢልኩም ደኣ ንገሩኒ። ካብተን ግናያት ከይትኾኑ እሞ ነታ ዕምረይ ከይተሕጽረለይ። ጽቡቕ ጌርኩም ኣጣይቕኩም ንገሩኒ ኢኹም። ጌጋ ደኣ ክልኣለይ እምበረይ፣ እቲ ጠንቅስ ካብኡ እዩ፣ ካብ ሰብኣያ እዩ። ካልእ ሰበይቲ ስለ ዘጥነሰ፣ እቲ ጠንቂ ፍትሕ ከኣ እሱ እዩ ኮይኑ ዘሎ። ዋእ! ምስኪን፣ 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 ምስኪን። ኣንታ እዚኣ ድያ ተበዲላ እንድያ? እ? ተበዲላ ወይ? ተበዲላ፣ ተበዲላ። ብሰበይ ኣያ ተበደለት ስለ ዝኾነት ጽቡቕ ሓዳር ክትገብር ትኽእል እያ። እ? እወ። ኣብኣ ኣሎ ሓሰኖ ዝበሃል ዓርከይ ዘይጋገ ለባም ሰብ ኣለዎ። ንዕኡ ሒዝና ኸዓ ንኣትዋ ኢና እታ ገዛ። ክብረታ ለምለም። ዋይ፣ ይጨኖልክን ኢልና እምበር ውቕጥ እውን ኣለና። ወይ ደሓን፣ ኩሉ ሓደ እዩ። ወደይሲ ገለ እዩ ዓሺርዎ ዘሎ። እንታይ ግድኽን? ኣትን ሕጂ ኸ እንታይ እዩ ገይሩ? ነቲ ቆልዓ ካብ ዓዲ ኣምጺኡሲ ሊሊ ከተዕብዮ እያ እዩ ዝብል ዘሎ። እዋ። ኣቦኡን ኣዲኡን ከለኹምሲ ከምኡ ክገብር? እሞ ተጸሊሉ እዩ ደኣ ዘይትብላኒ? ወረ እንታይ እዩ ወሪድዎ ዘሎ? እንታይ ግድኽን? ተፈዊሱ እዩ። ዳሕራዩ ይገድድ እብላ ኣመተ። ዳሕራዩ እባ ገድድ። ጓና ዝፍተወሉ እዋን በጺሕና። እንታይ እሞ ክንብል? ኣርሚምና እዩ ዘሎ። ገለ ዶ ብህልኽ ኣትዩ ኮይኑ እዩ? ይኸውን። ኣነ እኳ ብነብሰይ እዛ ሊሊ ትበሃልሲ ውቃበይ ባህ ኣይበለንን፣ ኣይተቐበላን ዘሎ። ኣነስ መዓስ ተቐቢለያ? እንድዕሉ ካብኡ ይትሕለፍ ግዲ ኮይኑ ንዓይ እሞ ነዛ ንዓይ ንኡ ኸኣ ጸሊእኒ ዘሎ። ኣንቲ እንታይ ኢኽን ትብላ? ነቲ ቆልዓ ክዕብዮ እየ ዶ ኣይበልክንኦን ኢኽን? ወይ ኣነ ጓለይ፣ ኣታ እንታይ ኮይና? እንታይ ኮንኪ? እንታይ ኮንኪ? ነጋሲ፣ እንታይ ኮይና? ኢለዮ እባ። እሞ እንታይ ኮይኑ ደኣ ክበሃል እዩ? ሓቂ ይሓይሽ ኣብቲ ፈለማ እኳ ሕርቕ ምስ በልኩ፣ ወይለከ ክረምተይ ኣሕሊፈስ ክረምቲ እንዳማተይ ኢለዮ ነይረ። ነዚ ኣብዛ ኩርምቲ ቀርቂሩ ግዲ ኮይኑ፣ ዋ፣ እንታይ እሞ ክትብሎ ኢኽነ? ልቢ ኣደ ተመላሲ ምዃኑ ግዲ ዘንጊዑ። እንታይ እሞ ክብለክን እየ? ኣይ ነዚኣ እንዲ ደኣ ነኺሱ። ኣነ ባዕለይ ቀስ ኢለ ከረድኦ እየ። እንድዕሎ ብነብሱ እዩ ምዃን ኣብዩና ዘሎ። በቲ እቶም ኣቦኡ ጨቐቕ ኢሎም ዘጽንሑሉ ጀርዲን ብመሻርኽቲ ገይረ ከካይዶ እየ ይብለና ኣሎ። በቲ ኸኣ እታ ሰይቲ ተዓገስ ሓዳረይ ፍለየለይ እንዳበለት መኽትኡ ኣብሊዓቶ ነዚ ወደይ። ዋ ኣንትን ጓለይ፣ እዚ ህይወትና ከመይ ከመይ ይኸውን ከም ዘሎ እኮ ምርዳእ ኣብዩኒ። ወይለከ ዘይንረኽቦ ዘይብልና። ንሳ ኸ እንታይ ኮይና ትበሃል ሕጂ? ሓዳራ ዶ ፈልያ ኣላ? እንታይ እሞ ክንብል? ንዘውዲ ዘጓነፋ ከየጓንፋ ጎንፉ ደኣ ውሰደን እምበር። ኣትን ጓለይ፣ እዘን ናይ ሎምሲ ብነብሰን ሰራርየ እየን። ንሕናሲ ሓማውትና ከይጸዋዓና የሀይ እንዳበልና ተመሳሲልና ምስአን ደቅና ኣዕቢና። እዘን ናይ ሎሚ ግና ኣየ ክህወኻ፣ ኣየ ክህወኻ። እንድዕሉ ጓለይ። ኣይ ዘይሰምዖ ዘይብለይ። ኣንቲ እንታይ ኢኽን ትብላኒ ዘለኽን? እንታይ እሞ ክንብል ኢና? ብነብሱ እኮ እዩ ኳኹ ሓሪእለይ። ኳኹ ሓሪእለይ እንታይ ግድኽን? ደሓን ደሓን። ንስኽን ተሓማይት ክትኮና የብልክን። ብዝተኸኣለክን ዓቕሊ ክትገብራ ኣለክን። ኣንስቲ ደቀን ሰጒገን ከይትበሃላ። ኣውሪድለይ ለምለ። ኣንቲ ናትክን እባ ገድድ። ወይለከይ። እንታይ ኾንክን ደኣ ጋሻ ትኾና? ኣነስ ከመይ ኣቢለ እየ ኣንስቲ ደቀይ ዝሰጉግ? ንሳቶም ዶ ኣይኮኑን ንበርልና ክበርልና ዝብሉኒ ዘለዉ? ንሱ ደኣ እወ ሓቅኽን። ግን ሰብ ዝፈለጦ ዘይብሉ ናብ ፍርዲ እዩ ዝጓየ ማለተይ እየ። ክልቲኤን ኣንስቲ ደቅኽን ዋላ ብጸገመን ተወጻ ሰብ ንዓኽን እዩ ዝሓሚ። ነዚ ዝተብህላሉ እየ ዝብለክን ዘለኹ። ዶ ኸኣ ከምኡ ኸኣ እንካ ኣለዎ እዩ? ኣይረድ። ወይ ጉድ! ንብላ ዝኸነእትዎ ኣብቲ ክስታይ እዩ። እንታይ ኢኹም ኮንኩም እስከ ረድኣኒ። ጌና ከይተበገስኩም ክሳብ ክንድዚ ዝበጽሕ ቆይቋስ ናይ ምንታይ ይበሃል? ደሓን እኮ ርግኣት ሓፍተይ፣ ግድን ክንዛረበሉ ስለ ዘለና እምበር ከምዚ ኣኽቢርካ ዝረአ ኣይኮነን። ብዙሕ ዘሻቕል ኣይኮነን። ኣይትጋገ ተዓገስ ሓወይ። ነገራት ከለዉ ገና እንተዘይኣሊኻዮም ወይ እንተዘይኣዕሪኻዮም ዳሕራይ ምእላዩ ዘጸግም ለካሚኻ ውሕጅ ክኸውን ይኽእል እዩ። እቲ ኣቦኣ እንድዩ ምሳይ ስራሕ ጀምር ኢልዋ። ኣነ ኸኣ ከም በዓል ቤታ መጠን ተሰሚዑኒ። ንዓይ ጓሉ ሂብኒ ከብቅዕ ብድሕሪ ጠጠው ከይዱስ ምሳይ ስራሕ ክብላ። ኣነ ኸኣ ዝተሰሚዑኒ ሓሪቐ ነዲረ እዛረብ ነይረ። እዚ እሞ እንታይ ከቢድ ነገር ኮይኑ? ጓሉ ስለ ዝኾነት ኣቕሪቡ እዩ ዝኸውን። ንዓኻ እውን ከም ውላዱ እዩ ዝርእየካ። ቀደም ከምዚ ሕጂ ኮይንካዮ ዘለኻ ከይኮንካ ከለኻ ድኳኑ ረግጽ ወዲእካዮ ዝነበርካ ሰብ ኢኻ። እንታይ እሞ ገይርለይ ንዓይ? ከም ንእሽተይ ከማን ክኣልየኒ ኣይፈተነን። የለቅሓኒ የባዕልገኒ ነይሩ። ሕጂ ኣብ ልዕለይ ዝኾነ ዝምክሓሉ ነገር ዘሎ ኮይኑ ይስምዓኒ። ኣነ ህይወተይ ዝለወጥኩ ብሳላኺ እዩ። ምኽንያቱ ክኣቱ ክወጽእ ትገንሕንን ትምዕድንን ስለ ዝነበርኪ። የቐንየለይ ተዓገስ ሓወይ። ሕጂ እሞ እሱ ንግደፎ። ጓሉ ኢኻ ወሲድካ ዘለኻ። ክሳብ ዝኾነ ዝኸውን ከኣ ዓቕሊ ምግባር ከድልየካ እዩ። ርግኣት፣ እቲ እንዳ ዕምባባ ብሽምካ ተዘይቀይርካዮ ንስድራኻ ክብል ኣይሰርሕን እየ እኳ ኢላትኒ። እዚ ኣይርኾን። ግን ከም ጓል መጠን ከኣ ክትስከፍ ትኽእል እያ። ቀደም ኣታዊታት ናባና፣ ደሞዝ ከኣ ናብኣ እዩ ነይሩ። ሕጂ ግን ኣታዊታት ድያ ክትደሊ ዋላ ደሞዝ ክሕርብታ ይኽእል እዩ። ርግኣት ንዓሞ፣ ኣነ ኣብ ጎኒ ሓውኺ ደው ኢለ ወይ ምሳይ ወግኒ ኣይኮንኩን ድብለኪ ዘለኹ። ግን እስኪ ሚዛናዊ ዝኾነ ፍርዲ እስከ ሃቢ። ሓዳር እሞ ከመይ ኣሎ? ኣማኽረና እስኪ። ጓል ሕሰኖ ዶ ትምከሪ ኢኺ? ትመኽርኒ? ኦይ፣ ተወሳኺትለይ። እዛ መን ምዃንካ ክነግረካ ምስ መን ከም ትኸይድ ንገረኒ ትብል ምስላ ቅብልቲ ከም ዘይኮነት ትርድኣኒ። ዋእ፣ ኢሂ። ሕጂ ዶ ዓሻ ኮይነ እሞ ክድርጓሓልኪ? የግዳ ከም ዘላታ ጉሰምያ ጥራሕ። ኣንቲ ከይረሳዕኩልኪ ናብ ጉዳየይ ክኣቱ እባ። ደሓን ዲኻ ደኣ? ደሓን እየ፣ ደሓን ከኣ ኣይኮንኩን። ኢሂ፣ ሕጂ ከ እንታይ ሓድሽ ነገር ተረኺቡ ድዩ? ኣብ በይንና ኢና ዘለና። እዚ ገዛ ከምዚ ትርእዮ ተበጽቢጹ እዩ ዘሎ። ባባ መስኪናይ ጥዕንኡ ጽቡቕ የለን። ካልእ እትረፍ ንገዛኻ ኢልካ ትኸፍሎ ዋጋ እውን እኮ ኣሎ እዩ። ርግኣት፣ ኣነኸ ስምዒተይ ቀቢረ ዝኸዶ ዘለኹ፣ ኣብ ጥዕናይን ሰላመይን ኣይሃስየንን ትብሊ? ብውሕዱ ንስኻ ተሓይሽ ተተዓግስ ሓወይ። መስኪናይ ባባ፣ በጃኻ ሕጂ ኸኣ ካልእ ጓሂ ከይንፈጥረሉ። ይርዳእኒ እኳ እዩ ርግኣት ሓፍተይ። ሓዳርና ኸኣ ንፋስ ኣይኣትዎን ትብሊ? ርግእ ኢልካ ረኣዮ ተተዓግስ ሓወይ። ከመይ ገይረ ረጊኤ ክሪኦ? ደሓር ካብ ጉዳይና ምትሓዝ ሰኣና ኣለኹ። ትም ኢለ እሞ ክሪኣ የብለይን። ናይ ግድን ክንዘራረብ ኣለና። ነቲ ሃንጎሊም ኣቦኣ ኸኣ ክበሎ እየ። እንታይ ክትብሎ? ተጸሊልካ ዲኻ? ከምኡ የድልየካን እዩ። ኖ፣ ኖ፣ ብዙሕ ዘሰንብድ እኮ ኣይኮነን። ግና እዛ መሓዛኺ ምስዚ ሃብቶም ዝበሃል ቆልዓ ሓውን ሓሰርን ክተእትወና ትሓልም ኣላ። መዓድያ ክብለኪ ድየ? ዘውዲ ደሞ ተማዒዳ ተሰሚዓ። ዓዲ ሙሉእ ዝሰክሓላስ ሕጂ ኣነ ምዒደ መኺረ ክልውጣ ኢልካ ትሓስብ? ንዓይስ ወደይ ተሓሊልኒ እዩ። ከቢድ ምዃኑ ርዳእኒ እዩ። ንዓኻ እኮ ቀቢጻትካ ነይራ እንድያ። ብልግነት ክትሕዘላ ደዊላትልካ ምቕባል ምስ ኣበኻያ ግን ኣዝያ እያ ተቐይማትልካ ዘላ። እንታይ ክለግበኒ ኢለንቲ? ንነጎዳ ብሓዊ ደብሶ፣ ዓዲ ምልእቲ ብዝገበርክዎን ደይገበርክዎን ትዛረብ ነይራስ ብልግነት ድማ ክሕዘላ? ብዝኾነ እቲ ቆልዓ ከኣ ወዲ ጆርጆ ምዃኑ ትርስዖ ኣላ። ንሱስ እወ ሓቅኻ። ብዝኾነ ኣነ ከምቲ ዝበልኩኻ ተሓሊልኒ እዩ ነጋሲ ሓወይ። ናትካ ግን ንመን ትህቦ? ክፍለያ ኣይኮንኩን። ኣምላኽ ልቦናኺ ይርእ ራማ ሓፍተይ። ኣሜን ኣሜን ነጋሲ ሓወይ። ቻው በል። ብሩኽ መዓልቲ። ኣሕዘኒ ዓርከይ፣ ኣብ ግዜ ንእስነትና ከለና ክንጻወትን ክንስሕቕን፣ ኣይ፣ ጥዑም ግዜ ከይበልና እዩ ሓሊፉ። እወ፣ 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 ገብረ ዓርከይ። እንታይ ድየ ክብለካ ሓሰና ዓርከይ? ብዛዕባ እታ ጓል ባህበሎም ክሓተካ እንድየ መጺአ። ኣየ። እወ፣ ክትሕጎስ ከኣ እታ ሓርገምበስ ሕራይ ኢሉና ኣሎ። እንሻላህ ከጋጥም እዩ። ረቢ ይተሓወሶ። ላኪን እዚኣ ቆልዓ ሪኢኻ ኣለኻ፣ እዛ ጓል ብድሌታ ኣይኮነትን ተመሪዓ። ብድሌት ባህበሎም እያ ተመሪዓ። ሕጂ ድማ ንወጻኢ ክትከይድ ስለ ዝደለየት እያ። ምን ወጻኢ ከይዳ እንዳ? ሓንሳብ እሞ ልሳዕ ክነግረካ። እሳ ሓዳር ክትገብር ዘይኮነሲ ንወጻኢ ክትከይድ እቲ ድሌታ ነይሩ። እሱ ግን ላኪን ጠቕሊሉ ኣብዚ ዓዲ መጺኡ። እሞ እቲ ሕማም ወጻኢኸ ገዲፍዋ ዶ? ወይስ ካብ ካልእ ሰበይቲ ምስ ወለደ እዮም ተባኢሶም? ወሊዱ፣ ወሊዱ። እቲኦም ሰብኣይ ትብሎም ዘለኻ ከም ጓሉን ከም በዓልቲ ቤቱን ክሪኣ ይኽእል ድዩ? ይኽእል እሱ ደኣ። ሓራም? እወ። እሞ ሰብ ደኣ ደይዕረ ደየለ? ዘይዕረ የሎን። ንዕኡ ኸኣ ምርኩስ ትኾኖ። ኣይዋ። ከራይት ጸላኢት ከኣ ትኸውን ኣብቲ ገዛ። ኣይዋ። ወይለ። ስማዕ እስከ። ኣነ ሓሲበ ነጊረካ እየ። ነዚ ቆልዓ ኣምጻዮ ከም ውላደይ ገይረ ከዕብዮ። ዘይፈተንኩሞ መዓስ ኮይነ? ዘውዲ ግን ሓንጊዳ። እዋ። ኣነ እኮ ገሪምኒ እዩ ዘሎ። ክትምለሳ ትሓስብ ኣላ ድያ? ናታ ዘይኮነ፣ ናትኪ ነዛ ዘረባ እዚኣ ምሕያኽኪ እዩ ዝገርመኒ ዘሎ። ናታ ምሕሳብ ዘይኮነ፣ ናተይ ምሕሳብ እዩ ከገድሰኪ ዘለዎ። ቆልዓ ምሃብ ስለ ዝኣበየትኒ፣ ክትምለሰኒ ደልያ ክበሃል ኣይከኣልን እዩ። ኖ፣ ኖ። ብኡ ኣቢልካ ክትመላለሳ እሞ እንተ ደገሰካ ኢላ ሓሲባ ትኸውን። ደሓር ከኣ እዚ ናትካ ዕጥይ ምጥይ ክሪኦ ከለኹ። ኣቲ እንታይ ዓይነት ዘረባ ኢኺ ትዛረቢ ዘለኺ? ክምለሳ እንተ ትደሊ ኣይምፈታሕኳን። ፈቲሓትካ እምበር ፈቲሕካያ ዲኻ? ደሓር ከኣ ድሕሪ ፍትሕ ናብ ንቡር ዝተመልሰ ሓዳር ብዙሕ ምዃኑ እባ ኣይትዘንግዕ። ሊሊ፣ ካባኺ ዘይጽበዮ ዘረባ ኣይትዛረቢ ፕሊስ። ሓግዝኒ በጃኺ። መመሊስኪ ዘይከውን ነገር እናምጻእኺ ትጉድእኒ። ልብኻ ምሳይ ስለ ዘየላ ክጎድኣካ ኣይክእልን እየ። እንታይ ደኣ እሞ? ቃል ኪዳን እሰረለይ እንተበልኩኻ ትኣቢ። ነዚ ቆልዓ ኣምጻዮ እንተበልኩኻ ዘውዲ ሓንጊዳ ትብለኒ። ኣቦኡ ዶ ኣይኮንካን? ወይ ከኣ ዝሓሰብካዮ ነገር ተለካ ንገረኒ። ኣነ ኸኣ እቐብጽ። ሰብኣይ ጓልና ደሓን ዲኻ? ኣነስ ብሓቂ እየ ዝብለካ፣ እቲ ናይ ቅድም ተዓገስ ግዲ ይረኣየኒ ኮይኑ፣ ተዓገስ ቁም ነገር ገይሩ ክርኢ ከለኹ ግርም እዩ ዝብለኒ። ቁም ነገር ብቁም ነገሩ ከኣ ምስ ጓልካ ምዃኑ እዩ ዝገርመካ ዝኸውን እምበር። ትርእየኒ ከለኻ ታይ ክልቃሕ መጺኡ ትብል ትኸውን እምበር። ብሓቂ እየ ዝብለካ። ፈጣሪ እንታይ ዝሰኣኖ ኮይኑ? ጥራይ ውላድኩም የርእየና። ኣባሓጎ ከም ንኸውን ከኣ ግበሩና። ኣሜን። ፈጣሪ ንመን ኢልዎ? ክገብሮ እዩ። ሰገን ከኣ ስራሕ ጀሚርናያ ኣለና። ጽቡቕ ዶ? ዘዕግብ ደሞዝ ተጌርካላ ደኣ ጽቡቕ እምበር። ተተዓገስ። ውሉድን ወላድን ደኣ እንታይ ደሞዝ ኣድልይዎ? እሞ ሕጂ እኮ ካብ እንዳ ዓንደ ዘይኮነስ ካብ እንዳ ተዓገስ እያ ትወጽእ ዘላ። ካብ እንዳ ኣውዓሎም ደኣ በል። ገና ሓዳር ዘይወጻኻሲ ካብ እንዳ ተዓገስ? ኣብ ቀጽሪ ካንሸሎና ተተቐመጥኩ ገዛና ዝቕለብ ድዩ ዝመስለካ? ሰገን እንታይ ድያ ትብለካ? ሓቅኻ እንዲኻ። ሓዳር ግን ፍልይ ኢልካ እዩ ጽቡቕ። ጠፊእካ ዶ? ኣይተረዳእኩኻን። እንታይ ጸገም ኣሎ ኣብ ጎኒ ስድራና ተተቐመጥኩ? ገዛ ብልካን ኮይኑ እምበር ኣብ ጎንኻ ዝተተቐመጥኩ እንታይ ጸገም ኣለዎ? እንታይ ጸገም ከም ዘምጽእ ደኣ እሞ ጠፊእካ ዶ? ካብ ገዛኹም ንላዕሊ ዝተመኮሮ ዘሎ እዩ። ዓንደ እንታይ ማለትካ እዩ? እወይ በሃበሎም፣ ናብዚ እንዳ ሓሰኖ ኣምጺእና ዘሎ ንኽንዘራረብ እዩ። ጽቡቕ፣ ጽቡቕ። ሕራይ እዞም ኣሕዋተይ ንሰምዓኩም። እንታይ እዩ? ከምዚ ተኽለ ሓወይ ዝበሎ፣ ንሕና ኣሕዋትካ ንጽቡቕካ ኢና ንምነ። ኩሉ ግዜ ድማ ኣብ ጉዳይካ ካብ ጎንኻ ተፈሊና ኣይንፈልጥን ኢና። እታ ሓሰኖ፣ ደሓን፣ ደሓን ካብ ኣዘራርባኻ እዩ ዝኸውን፣ ባዕለይ ከመዓራርየካ እየ። ኣነ በሃበሎም ኣነሲ ኣብ ኩሉ ጉዳያትኩም፣ ኣብ ሕማቕኩም፣ ኣብ ጽቡቕኩም ተፈልየኩም ይፈልጥ ድየ? ደሓን፣ ደሓን። ሓልዮት እዩ ዘዛርበና ዘሎ በሃበሎም። ናብ ካልእ ኣይንውሰዶ ነዚ ዘረባ። ኣምጺእና ዘሎ ኸኣ ብዛዕባ ናይ ዘውዲ ጓልና እዩ። ኣንታ እዛ ዘውዲ ጓለይሲ ኩሉ ግዜ ድያ መዛረቢ ክትከውን? ብዛዕባ ራሕማኸ ቁሩብ ተኣኪብኩም ተዛቲኹም ትፈልጡ ዶ? ደሓን፣ በሃበሎም። ኣነ ኣሕጽር ከብላ በስ። ንዘውዲ ንመውስቦ ይደልዮ ኣሎ። መውስቦ? በሃበሎም። ከምኣ ንቡር ዝፈተነ ሰብ እዩ። ከይወለደትሉ ደጊም ርኢኻዮ፣ ንዓዲ እዝግሄራ ዝኸደት ሰብ እያ። ኤህ፣ ዋይ፣ ዋይ ሓፍተይ። ሕራይ እስኪ በሎ ቀጽሉ። እወ፣ ዘውዲ ጽምም ኢላ ኣካይዳኣ ተመሓይሽ። ክብረታን ክብረት ዓደቦኣን ምእታን ክትዕቅብ በሃበሎም። ሕራይ፣ ሕራይ ሃየ ተበገሱ። ኣነ ደኣ ከፋንዋ መኣስ ዝጸልእ ኮይነ። ስማዕ በሃበሎም። ሕጂ ቁሩብ ተሸግረና ዘላስ እቲ ጉዳይ ህጻን እዩ። ናብ እንዳቦኡ ዝኸደሉ መንገዲ ክንላዘብ ከድልየና እዩ። ኣንታ እዚ ዘረባ ከመይ ኢኹም ከምዚ ዘራጊቶ ንፋስ ሸምበለለለለ ተብልዎ ዘለኹም? ብዛዕባ ዘውዲ ጓለይ ድዩ ኣጸዊዕኩምኒ ዘለኹም ወይስ ብዛዕባ እዚ ህጻን? እስኪ፣ እስኪ ንገሩኒ፣ እንታይ እያ እታ ነገር? ተዓገስ፣ እንታይ ደኣ ትስንብድ? ዘሰንብድ እናተዛረብካስ እንታይ ኮይነ ደኣ ዘይስንብድ? ኣለካ እንዶ፣ ሓማትን ሰይቲ ወድን እንታይ ሰይጣን እዩ ዝኣተወን እንድዒ ሓውን ሓሰርን እየ። ከየጨንቐኻ ኢለ እኮ እየ። ብዛዕባ ጆርጆ ኣብ ዘይትፈልጦ ጉዳይ ተዘይኣተኻ ንኽብርኻ ጽቡቕ። ደሓር ጆርጆን ዘውድን እንታይ መባእሲኦም፣ ካበይ ተበጊሶም፣ ናበይ ዓሊቦም ባዕልና ኢና ንፈልጦ። ብዛዕባ ናተይን ናይ ሰገንን ከኣ ኣይትጨነቕ። ጥራይ ናብዚ ክትመጽእ ከላ ጸጽቡቑ ምልኣያ። ኣስቤዛ ማለትካ ድዩ? እወ፣ ኣስቤዛ ርእሲ። ጥራይ እስኻ ኣይትሕመቕ። ሰብኣይ ምሒሉ ጥሒሉ ጓል ከነባብራ እዩ ዝወስዳ። ሰብኣይ ኩን። ስለቲ ማዕዳኹም የቐንየልና ኣቶ ዓንደ። ሓሙኻ ደኣ ግድን ከምዕደካ ኣለዎ እምበር። ጀራዲን ከ ሰርሕ ኣሎ ድዩ? እወ፣ ሰርሕ ኣሎ። ርኢኻ ተዓገስ ወደይ። እስኻን ጆርጆን ሓዳርኩም ካብ ወጻኹምሲ ሓዴኹም እንዳ ዕምባባ፣ ሓዴኹም ከኣ እቲ ጀርዲን ሓዝዎ። ኣነ እኳ እብለካ ኣለኹ፣ እታ እንዳ ዕምባባ ንዓኻን ንሰገን ጓለይ እየ ዝምነያ። ዓንደ፣ ካብ መዓዲ ናብ ኣማኻሪ፣ ካብ ኣማኻሪ ኸኣ ናብ ኣመሓዳሪ ሰግር ዶ ኣለኻ? እንዳ ዕምባባ ንሕዝየ ኸ ገዛና ለሚኖም ክበልዑ? ነዚ ክትግዕታ ዶ ትርህጻ ዝበሃልስ ከምዚ ምስ ተረኽበ እዩ። እንዳ በሃበሎም ከ ጥውያት ጨርቂ ዶ ኢሎምኹም እዮም ነዚ ቆልዓ ንጀርጆ ሃቦ ትብሉኒ? ኣንታ ክንደይ ትህውኽ ኢኻ? ዓቕሊ ዘይትገብር ኣንታ በሃበሎ። ስለምንታይ ከ ዘይትብል? እንታይ ኮንካ? ናይ እንዳ መን ኣዋፈሮ ትበሃሉ ደቀይ ንስኹም? ጀርጆ ቆልዑ ክወስድ እንድሕር ደልዩ ኸኣ ምሳኹም ድዩ ዝዛረብ? ስማዕ እሞ በሃበሎም፣ ኣየናይ ዝተኸልካዮ ፍቕሪ ሃልዩ እሞ ጀርጆ ንዓኻ መጺኡስ ከዘራርበካ? እታ ሓሰኖ፣ ብነብሱ ደኣ ዝሩግ መዓንጣ ኮይኑ እምበሪ፣ ኣይ ናይ ስረ ሒዙ እዩ እሞ ምሳይ ክዛረብ ደው ኢሉ። ትብል ኣለኻ። ንሕና ንጽቡቕካ ኢና ንሓስብ ዘለና። ጓልካን ወዳን ከኣ ኣብ ጽቡቕ ክወድቁ ኢና ንደሊ ዘለና። እሂ። ግርም እባ ወደቓ ዘረባ እንዳምጻኻሲ ኣብ ጽቡቕ ክወድቁ ኣይትሕሰብዎ። ጠቕሊልኩም ኣይትሕሰብዎ። ነዚ ቆልዓ እዚ ኣሕሊፈ ንጀርጆ ሃብክዎ ማለት ሽዑ እየ ስረይ ተፈትሐ። መዓንጣ እንተሃልይዎ ኸኣ፣ ሃየ ሕጂ ምሳይ ይዛረብ። ንሱሲ ርኢኻ ኣለኻ። እቲ ቆልዓ እንተሂብኩምኒ፣ ንበሃበሎም ድላዩ ክገብረሉ እዩ ዝብል ዘሎ። እንታይ ክገብረለይ እዚ ስኢሎ ነብሱ ፋሕፋሕ ኢልዎ ኣሎ ብነብሱ። ዋህ! ሕክምና ቸክ ትገብር ኣለኻ? ትማሊ እኮ ከይደ ነይረ። እቲ መቕጠኒ ደም ኢሉ ዝሃበኒ ጠቒሙኒ። ጽቡቕ ጌራ ኣይወረደትን ዘላ። ግን ተመስገን ኢኻ ትብሎ ንኣምላኽ። ጽቡቕ ኣይረኸብካን። ይርድኣኒ እዩ። ኣነ መጻኹ ካብ ሓሳብ ኣይተናገፍካን። እንታይ ይግበር ኢልካ ኢኻ ወረደ? ብዝኾነ እቲ ጀርዲን ዓድኸ ከመይ ይኸደልካ ኣሎ? እቲ መሻርኽትኻ ከመይ እዩ? ለባም ድዩ? ይመስል። ክሳብ ሕጂ እሂን ምሂን እናተባሃልና ንሰርሕ ኣለና። ኣብዚ ቀረባ እዋን ጽቡቕ ውጽኢት ከይረኣና ንተርፍ ኣይመስለንን። ጽቡቕ ተስፋ እዩ። ቁሩብ ዘጨንቐካ ስራሕ ዝደልዩ ሰባት ትበዝሑ ኣለዉ። ንኹሎም ከኣ ከተስርሖም ኣይትኽእልን ኢኻ። ግድን እዩ። ኩሉ ሰብ ኣብ ስራሕ ዘለዎ ቦታ እዩ ዝዓጉግ። ብዝተኻእለካ መጠን ይስለጦም ኣይስለጦም ብጽቡቕ ተቐቢልካ ብጽቡቕ ኣፋንዎም። ዘቐየመልካ ወዲ ዓዲ ክህሉ ይብሉን። ከይተሃላለኹ ዲኻ? ንሕልናኻ እምበር ህልኸኛ ደኣ ከይበገስካዮ ህልኸኛ እንድዩ። ያ። ንስኻ ከኣ በዚ ብዙሕ ክጃጁ ይብልካን። ያ፣ ተረዲእኒ ኣሎ። እዚ እንዳ ዕምባባኸ እንታይ ትሓስብሉ ኣለኹም? ምስ ተዓገስ ገለ ኣየዕለልኩምን? ብዛዕባ እዛ እንዳ ዕምባባ ኣነ ብዙሕ ነገር ኣሎ ባህ ዘይብለኒ ባባ። እዋይ ጓለይ፣ ንዓኺ ኣብዚ ደርብየሲ ድቅስ ሓድር። ከመይ ኣነስ ደም ምብላዕ ጓለይ። እቲ መርሃዊት ጓለይ፣ ደሓን ዶ ቀኒኺ? ዓይንና ማማየ፣ ንስኹም ከ ከመይ ቀኒኹም? ደሓን ኢና፣ እግዚኣብሄር ይመስገን። ንሕና ደኣ ደሓን ኢና፣ ናብራና ደኣ ከምዛ ትርእያ ዘላ። ኣብ ጎልጎል እንድየ ደርብየኪ መርሃዊት ጓለይ። ንስኺ ደኣ እንታይ ጌርክን እቲ ማማየ? ደይቲ ባባይ ከይሕግዘና ኣብየ። ጓል ዶ ኣይኮንኩን ጓለይ? ስለምንታይ ክሳዕ ክንድዚ ጨኪንለይ? ንባዕለይ ይገርመኒ እዩ ዘሎ። ደሓን መርሃዊት ጓለይ፣ ብዙሕ ኣይተማርሪ። ነጋሲ ኸኣ ኣይነፍዐን። ነቦኺ ከእምኖ ኣይከኣለን። እንታይ ኢሉ እዩ እሞ ክእምኖ? ቀዳማይ ነገር ንዑ ዘዘራርብ ኣይነበሮን። ምሳይ ክላዘብ ነይርዎ። ካልኣይ ከኣስ ኣዝዩ እናኣኢስዎ ነው። ከምዚ ዓይነት ትዕቢት ኣይረኣኹን እኮ እዩ ዝብል ዘሎ ነጋሲ። ደሓን መርሃዊት ጓለይ፣ ኩልና ኢና በዲልናኪ። ሕጂ እውን ማይ ኣይሓለፎን። ነቦኺ ባዕለይ ከእምኖ እየ። ነዛ ቴሌፎን ደዊሉ እኳ ደሓን ዲኺ ይብለንን። ኣብ ስራሕ የማነይቲ ኢዱ ዘይኮንኩን ነይረ። ደሓን ደሓን፣ ሕጂ ዘይጠቅም ኣይንዛረብ። የለይ። ናይዚ እንዳ ዕምባባ እንታይ ሓድሽ ነገር ኣሎ ድዩ? እዚ ኣቦ እዛ መርዓት ጥዕና ዘለዎ ኣይመስለንን። ይሂ እንታይ ተረኺቡ? ተዓገስ ከም ዘዕለለኒ ብዛዕባ እዛ እንዳ ዕምባባ ብዙሕ እዩ ዝሓትት ዘሎ። ንጓሉ ዘይዝሩብ እናተዛረበ ንሳ ንተዓገስ ሓወይ ድቃስ ከሊኣቶ ኣላ። ሕጂ ኸኣ እሞ ድኳን ክሰርሕ እየ ገለ እናበለት ምስ ኣቦኣ እያ ትውዕል ዘላ። እንታይ ኢኻ ትዛረብ ዘለኻ? ንሱ ደኣ ኣብዚ እንዳ ዕምባባ እንታይ ኣለዎ? ንሱ ንጓሉ እዛ እንዳ ዕምባባ ክትሕዝዋ ኣለኩም እናበለ ይውትውታ ኣሎ። ንሳ ኸኣ ነዛ ዘረባ ተሰኪማ ናብ ተዓገስ ተምጽኣ። ሰይቲ ሰብኣይ ዶ ኣይኮነትን? እንታይ ኣለዋ ደኣ ናብ ኣቦኣ ተመሊሳ? ንሱ ተዓገስ ከረድኣካ ክእል እዩ። ንሳ ሕጂ ንስድራኻ ዝሰርሐሉ ምኽንያት የብለይን፣ ናትና ትካል ንግበር እያ ትብሎ ዘላ። ሓፍ ከየበላስ ሃፍ ዝብልዎስ ከምዚ እዩ። እንታይ እዋና ደኣ ኣርኪባትሉ እዚኣኸ? ኣንታ ኣይበትከልናን እባ እዩ። ከምኡ እዩ ዘሎ እቲ ሓቂ። ንስኻ ምስ ተዓገስ ተዘራረቡ እሞ፣ ደሓር ንሕና ኩልና ኸኣ ንላዘብ። ነጋሲ ወደይ፣ ይርድኣኒ እዩ። ንስኻ ነገር ሰብኣይ ኮይኑካ፣ ሰበይትኻ ሒዝካ ሃጽ ኢልካ ከም ዝመጻኻ እፈልጥ እየ። ጽቡቕ ኢኻ ኸኣ ጌርካ። ሕጂ ግና ምስ በዓል ቤተይ እሞ ክንዘራረብ። እዋእ፣ ንኸተማ ትመጽሉ መገዲ ኸኣ ሕሰቡ። ንስኽን ክብረት ሃበለይ። ክትበጽሓና ኢልክን ምምጻእክን ብሓቂ ናይ ኣደ ስራሕ ኢኽን ሰሪሕኽን። እንተ ናይ ሓሞይ ግና ጠቕላላ እዩ ምውሓጥ ኣብዩኒ ዘሎ። ኣድጊ ንዝገበረካ ጠይቂ ግበሮ እኳ እንተኾነ፣ ኣነ ግን ብሰላሕታ ትሕት ኢለ እየ ተፋንየ። ቁሩብ እቲ ምምልላስካ ደስ ኣይበሎን። ነገር ሰብኣይ ኒሕ ሒዝዎ እዩ እምበር፣ ከም ዝተጋግየስ ኣጸቢቑ ይፈልጥ እዩ። ንሰብ ወዲ ሰብ ከምዚ ጌርካ ዶ ዝንጠል እዩ? ደሓር ከኣ ሎሚ የብለይን ጽባሕ ግድን ክህልወኒ እዩ። ንኽብርኽን ክብል ግን ዓቕሊ እየ ገይረ። ክብረት ሃብካ ዝወደይ። እሞ ሕጂ ፍቓድካ እንተኾይኑሲ ንመርሃዊት ምሳይ ክትቀኒ ሒዘያ ክኸይድ። እንታይ ፍቓድ ኣልይዎ እሞ እዚ? ንስኽን እኳ ድኻምክን ካይጸብጸብክን ክትሪኣና ኢልክን መጺኽን። ደሓን ትቐኒ ምሳኽን። ሰላማዊ። ከመይ ርግኣት? እንታይ ደኣ ደሓን ዲኻ? እንታይ ክድሕን ደኣ? ደሓን ተዝኸውን ኣብ መንገዲ ኣይምተጸበኹኽን። እንታይ ኢኻ ትኸውን ዘለኻ? ምስ መሓዙትክን ዶ ክትስሕቕኒ ይጸናሕኽን? ተጸሊለ እንታይ እየ ክብል? እንታይ እዩ ምስ መሓዙትካ ክትስሕቕኒ ኢልካ ዘረባ? እሞ ናይ ብሓቂ ኢኻ ተጸሊልካ? ንሕና ብኻልእና ኢና ክንስሕቕ ጸኒሕና። ደሓር ኣነ ንዓኻ ማዕረ ክንደይ ከም ዘኽብረካ ትፈልጥ ኢኻ። ምስ መሓዙተይ ክስሕቐካ ኣይክእልን እየ። እንታይ እየ እሞ ክብል? ፍጹም እኮ ኢኺ ተቐይርክኒ ዘለኺ ርግኣት። ሰለማዊ፣ ክንደይ ሳዕ እሞ ክነግረካ? ንስኻ ኢኻ ትቕየር ዘለኻ። ሕራይ እቲ ብቐዳማይ ዝበልኩኺ እንታይ ሓሲብክሉ? ሕጂ ክላስ ኣላትኒ። ክኸይድ። ብዛዕባኡ ኸኣ ቀስ ኢልና ነዕልል። ደሓር ኣእምሮኻ ዘይሕስቦ ኣይትሕስቦ። ኣእምሮኻ ኣህድኣዮ። ቻው።